ክቡራት ተዓዘብትና፣ ሎማዓንቲ ናብዚ ኣቕሪብናልኩም ዘለና ንሕና ኣባላት ናይ ዙላ ቱሽን ሰንተር ኢና። ኣነ ተስፊት በረኸት ይበሃል፣ መሳርሕተይ ከኣ ተስፋዝጊ ጊላ ይበሃል። ሎሚ ንቐንዲ ናብዚ መምጽኢና ምኽንያት እምበኣር፣ ካብ ኣባላት ሕብረተሰብና ብተደጋጋምን ተመሳሳልን ሕቶታት ስለ ንሕተት ዘለና እዩ። እቲ ሕቶት ከኣ ብኸመይ ኢኹም ትምህሩ፣ ነየናይ ደረጃ ክፍሊ ኢኹም ትምህሩ፣ ብኸመይ ዓይነት ኣገባብ ኦንላይን ዲኹም ወይ ብኣካል ዲኹም ትምህሩ ዝብል ሕቶታት ስለ ንሕተት ዘለና ኢና። እምበኣር ሎማዓንቲ ነዚ ሕቶታት እዚ ንጹር ዝኾነ ሓበሬታ ናብ ሕብረተሰብና ንምምሕልላፍ ናባኹም ቀሪብና ኣለና። ነዚ ሕቶታት እዚ ንጹር ዝኾነ ሓበሬታ ንኽህበለይ ከኣ ተስፋዝጊ ጊላይ ክሓልፈኩም እየ። ዙላ ቱሽን የቐንየለይ ተስፊት። ዙላ ቱሽን ኣብ ትሕቲ ጉልባብ ዙላ ኔትወርክ ዝኣቱ ኮይኑ፣ መደብርና ኣብ ዓዲ እንግሊዝ ኣብ ለንደን 505 ካምበርላንድ ሃውስ፣ 80 ስክራፕስ ሌን፣ ለንደን NW10 6RF ንርከብ። እስከ ብኸመይ ተመስሪቱ፣ እስከ ከመይ እንታይ ምበልካና? ሕራይ እምበኣር ብኸመይ ተመስሪቱ ንዝብል ሕቶ፣ ንሕና እዞም ዝበልናዮም ሰለስተ ድዮም መምሃራን በብወገንና ካብ 2008 ጀሚርና ኣዘ ፕራይቬት ቲዩተርስ ኮይንና ኣብ ገዛ ገዛ ንኸይድ፣ ገሊኦም ከኣ ናባና ይመጹ ንምህር ዝነበርና እቲ መምሃራን ኢና። እዚ ግን ኣብ ስደት ስለ ዘለናዮ ዓዲ፣ ኣብ ስደት ከኣኒ ተምሃሮ ክትምህር ከለኻ ተምሃራይ ይመርጸካ እምበር ኣይትመርጾን ኢኻ። ስለዚ እቶም ትምህሮም ተምሃሮ ከኣኒ ዝተፈላለዩ ዓይነት ዜጋታት ዘለዎም ተምሃሮ እዮም። ተምሃራይ ክትምህር ከለኻ ብልክዕ ዝተምሃርካዮ ተምሃራይ ዕዉት ኮይኑ ዕዉት ሪዛልት ኣምጺኡ ኢንቫይት ገብረካ እሞ ከድካ ቴንኪዩ መምህር ወደይ ከምዚ ሪዛልት ኣምጺኡ ኢሎም ዕድሙኻ ገዝኦም ጊፍት ቡኻ ትኸይድ ኢኻ። ግን ካልኦት ዜጋ ይኾኑ ከደም ሕጂ ንዓኻ ኦፍኮርስ ንሓደ ተምሃራይ መሂርካዮ ንስኻ ስለ ዝመሃርካዮ ጽቡቕ ሪዛልት ኣምጺኡ ክትሪኦ ከለኻ ንዓኻ ዝስምዓካ ውሽጣዊ ዕግበት ኣሎ። ኪኖት ውሽጣዊ ዕግበትካ ግን ውሽጣዊ ሕቶኻ ኣለካ። ምኽንያቱ እንድሕር ርኢናዮም ኣብዚ ዓዲ በዓል ህንዲ ናቶም ኮሚኒቲ እዮም ዝሓይሉ፣ ሞር ታርጌትድ ወይ ከዓ ፎካስ ትገብሩ ነቲ ናቶም ይሕግዙ። ንስኻ ከዓ ጥርኑፍ ባይታ ስለ ዘይብልካ እኩባት ስለ ዝኾኑ እዮም ክተርዲኹም ተኣኪብካ ንካልኦት ዜጋታት ትምህርሉ ወይ ኣነስ ከምኡ ነቶም ናቶም ናተይ ሕብረተሰብ ቆልዓ ካብቲ ናትና ሕብረተሰብ ቆልዓ ምሂርካ እሱ ጽቡቕ ሪዛልት ከምጽእ ከሎ እቲ ቆልዓ ንዓኻ ዝፈጥረልካ ዕግበት ኣሎ። ስለዚ ዋይ ኣነስ ኣብዚ ናተይ ኮሚኒቲ ቆልዑት ዝምህር ተትኸውን ኢልካ ኩሉ ሻዕ ንውሽጥኻ ትሓቶ ሕቶታት ኣሎ። ሕጂ ድሕሪ ክንደይ ሰለስቴና ምስቶም ካልኦት መምሃራን ኮፍ ኢልና ከመይ ኢልክ ትረኽቦ እዚ ብደገ ደገ ንምህሮ ዘለናስ ከመይ እዩ እቲ ውፅኢቱ እቲ ዕግበት ኣለዎ ዶ ዝበሃል ሕቶ ሓደ መዓልቲ ተሓታቲትና ነንሕድሕድና። ግን ኩሉ ሰብ ናይ ባዕሉ ሕቶ ፀኒሕዎ። ምክንያቱስ እዚ ንምህሮ ዘለናስ ነቶም ናና ኮሚኒቲ ምሂርና ሓጊዝና ተትንኸውን ሓደ ቦታ ትህሉ ፅቡቕ ነይሩ ኣብ ዝብል መረዳእታ። ምክንያቱ ኩላትናስ ሓንቲ ዓይነት ሕቶ ውሽጥና ፀኒሕና። ካብዚ ሕቶ እዚ ብምብጋስ ንምንታይ እሞ ንሕናስ ተኣኪብናስ ከምዚ ጌርና ሓደ ቱሽን ሰንተር ከፊርናስ ነቲ ናና ሕብረተሰብ ክነገልግለሉ ንኽእለሉ ባይታ ዘይንፈጥር ኢልና ሓሳብ ብምምሰንቀልና ግን ኩላትና እቶም መምሃራን ብዘይ ዝኾነ ምኽንያት ተቐቢልናዮ። ናብ ትግባረ ጥራሕ ንኸይድ ተባሂልና፣ ምኽንያቱ እቲ ሕቶ ኩላትና ስለ ዝጸንሐ ማለት እዩ። እዚ ካብ 2018 እዩ ማለት እዩ። ካብ 2018 ክሳብ 2020 ከዓኒ ዲስካስ እንዳገበርና ብዛዕባኡ እንዳጽናሕና፣ ምኽንያቱ ነዚ ንክትገብር ብዙሕ ነገራት ትሓልፎም፣ ከተጽንዖም ወይ ከዓ ከተዳልዎም ዘለካ መስርሓት ስለ ዘለዉ፣ it takes about 2 years። ኣብ 2020 ከዓኒ ነዚ ዙላ ቱሽን ሰንተር ከፊትና ኣብዚ እዋን እዚ እቲ ንሓልሞ ዘለና ዝነበርና ሕልሚ ናብ ትግባረ ቀይርና ከዓ ኣገልግሎትና ናብ ሕብረተሰብና ኮይኑ ኣብዚ ግዜ ናብ ንኡሳት ወለዶ ናይ ሕብረተሰብና ኣገልግሎት እናሃብና ንርከብ ማለት እዩ። ሕራይ እምበኣር ካብዚ ቀፂለ እምበኣር እስከ ከመይ ጌርና ንገብሮ? ኣገባብ ኣመሃህራና ኸ ብኸመይ ይስራሕ? መስርሕና እንታይ ይመስል? ዕላማና ኸ እንታይ እዩ ንዝብል ሕቶታት ከዓ ኦብ ተስፊት ክምልሰልና እዩ ማለት እዩ። ያው ናይ ተስፊት፣ እቲ ኣገልግሎትና እምበኣረይ ምስቲ ዕላማና ዝተኣሳሰረ ኮይኑ፣ ካብ year 1 ጀሚርና ክሳብ GCSE level ዘሎ፣ ማለት ብፍላይ ኣብቲ ናይ ሳትስ year 2ን year 6ን ከምኡውን ኣብቲ GCSE ከምኡ ድማ ኣብቲ key stages 1, 2, 3, 4 ዘሎ ብፍላይ እቲ ሃጓፍ ዘሎ ኣብቶም ተምሃርቲ ብምርኣይ ንዓቶም ኣሰስ ጌርካ ኣበየናይ እቲ ስትሬንግዝ ናቶም፣ ኣበየናይ እቲ ድኽመት ናቶም፣ ኣብቲ ድኽመቶም ከመይ ጌርካ ትሕግዘሎም መገዲ ምፍጣር ኮይኑ፣ ሕጂ ንኣብነት ኣብቲ ንሕና ንገብሮ ኣብቲ ትምህርቲ ዋላ ምስኡ ዝተተሓሓዘ እዩ። ምኽንያቱ ኣብቲ ክፍሊ ካብ ኣርባዕተ ካብ ሓሙሽተ ዘይበዝሕ ከም ዝበልክዎ፣ ንኣብነት እንድሕር ክትሕግዞም ኮይንካ ነፍሲ ወከፍ እቲ ተምሃራይ ዕድል ክትረክብ ኣለካ፣ ግዜ ናይ ግዜ ዕድል ክትረክብ ኣለካ። እዚ ሕጂ ንሕና ካብቲ ናይ ካልኦት ፍልይ ዘብሎ እዚ እዩ። ምክንያቱ ካብ 18 ድዩ 20 ተምሃርቲ ዘይኮነስ ኣርባዕተ ሓሙሽተ ዳርጋ ነፍሲ ወከፍ ሓደ ንሓደ ዝኾነ ዓይነት ስራሓት ኢና ወይ ከዓ ኣገልግሎት ኢና ንህብ ማለት እዩ። ስለዚ ዕላማና ኣብ ስደት ብኩለንትኑ ብቑዕ ዝኾነ ወለዶ ምርኣይ ስለ ዝኾነ ምስ ዝተኣሳሰረ እቲ ኣገልግሎት ንህቦ ማለት እዩ። እስኪ ኣብኡ ከላ ከመይ ጌርና ነዚ ክንብሎ? ኦኬ፣ እቲ ኣገባብ ወይ ከዓ ዙላ ቱሽን ዝህቦ ኣገባብ ኣመሃህራ ብኸመይ እዩ ወይ ከዓ ከመይ ገይሩ እቲ መስርሕ ምስትምሃርን ምስትምሃርን ነካይደሉ መንገድታት ብክልተ መልክዕ እዩ። ንሱ ከዓ እቲ ሓደ ብኦንላይን ቱሽን እዩ ማለት እዩ። እዚኣ ግን ሓንቲ ነገር ክንገልፃ፣ ኦንላይን ለርኒንግ ኣሎ፣ ኦንላይን ቱሽን ኣሎ። ኦንላይን ለርኒንግ ኦንላይን ወርክ ስደደልካ እሞ ባዕልኻ ሰሪሕካ ትሰዶ መልሲ እዩ። ኦንላይን ቱሽን ግን እቲ መምህር ተደዊሉ ልክዕ ፌስ ቱ ፌስ እዩ ንዓኻ ይርእየካ። መምሃራን ኣርባዕተ ኢኻ ትለካ፣ ሕቶ ዘለዎ ይሓተካ፣ ትሪኦ ንመምህርካ፣ ይሓተካ፣ ትምልሰሉ፣ ትሓቶ ንመምህርካ ምልሰልካ፣ እንዳሰርሐ እውን ኣብ ዋይት ቦርድ የርእየካ ኩሉ ነገር ማለት እዩ። ስለዚ እዚ ዋን ኢዝ ኦንላይን ቱሽን ማለት እዩ። እዚ ከዓ ብዲስታንስ ብርሓቂ ማለት እዩ። ሰብ ብዝተፈላለየ ምክንያት ገለ ብርሓቂ ወይ ከዓኒ ንኣብነት ገለ ገለ ኦንላይን ቱሽን ንህቦም፣ ንኣብነት ካብዚ ውፅኢና ካብ ለንደን ወፃኢ በዓል ሌስተር ኣለዉ፣ ማንቸስተር ከምኡ ማለት እዩ። ካብ ለንደን ኮይንካ ትቦ ማለት እዩ። እዚ ከዓ ብምንም ምክንያት ንሳቶም ብኣካል ክመፁ ስለ ዘይክእሉ እዩ። ሓደ ከዓ ፌስ ቱ ፌስ ማለት ናብ ዙላ ቱሽን ሰንተር ብምምፃእ ብኣካል ምስቲ መምህር ደደዊልካ ፌስ ቱ ፌስ ብኣካል ትወስዶ ኣገባብ ኣመሃህራ እዩ እዚ ከዓ ማለት እዩ። ስለዚ ብክልተ ዓይነት ኣገባብ ኣመሃህራ ኢና ንብል። ምናልባት ከብርሃ ዝደሊ እታ ናይ ዲስታንስ ለርኒንግ ዝበልካ፣ ሕጂ እቲ ኦንላይን ቱሽን ካብቲ ናይ ካልእ ዲስታንስ ለርኒንግ ዝፍለዮ ኣባና ዳርጋ ካብቲ ፌስ ቱ ፌስ ፈሊኻ ዝረአ ኣይኮነን። እቶም ተምሃርቲ ኩሉ ግዜ ክረኣዩ ኣለዎም፣ ኢንጌጅ ንገብሮም ኢና። ሕጂ እቲ ዳርጋ ብዙሕ ፍልልዩ ከማን ኣይትሪኦን ኢኻ። ብፍላይ ካብቶም ስድራ ዝብሉኻ፣ ካብቶም ተምሃርቲ ዝብሉኻ እዚ ቴስቲሞኒ ወይ ከዓ ምስክርነት ኣብኦም ክትሪኦ ትኽእል ኢኻ። እቲ ናህና ብልጫ ዘለዎ ማለት እየ። ስለዚ ዳርጋ ዲስታንስ ለርኒንግ ክትብል ከለኻ ሓደ ሓደ ግዜ ምናልባት ሰብ ንክርድኦ ማለት እዩ። ምሻለካ ሓደ ሓደ ግዜ ቱተር ይወሃበካ፣ ኣብኡ ኣለካ፣ እቲ ስራሕ ይወሃበካ፣ እስኻ እቲ ስራሕካ ትሰርሖ። እዚ ግን ከምኡ ኣይኮነን። ብፍላይ እዚኦም ብፍላይ ኣብ ትምህርቲ ስለ ዘለዉ፣ ኣብ ስኩል ስለ ዘለዉ፣ ምሻለካ እቲ ዘድሊ ሓገዛት ስለ ዝወሃቦም፣ እሱ ከዓ እቲ ኦንላይን ንህቦም ዳርጋ ካብ ፌስ ቱ ፌስ ተፈልዩ ዘይረአ ምዃኑ ካብኣ ክርክብ ያ፣ እዎ፣ ይደሊ ማለት እዩ። እሱ ካብ ኦንላይን ወርክ ፍሉይ እዩ። ኦንላይን ወርክ ማለት እቲ መምህርካ ስራሕ ይሰርሓልካ፣ ሰሪሕካ ትመልሶ እዩ እሱ። እሱ ኦንላይን ወርክ ኢዝ ኮምፕሊትሊ ካብቲ ናይ ኦንላይን ቱሽን ኢዝ ዲፈረንት። ኦንላይን ቱሽን መምህርካ ይርእየካ እዩ፣ ይምህረካ እዩ፣ ይርእየካ ኣለኹ። ኣርባዕተ ተምሃርቲ ኮንካ ትረኣ ኢኻ ምስ መምህርካ፣ ሕቶ ተለካ ኢልካ ወይ ትብል ትምልስ፣ ይሓተካ ተምሃራይ፣ ንስኻ ከዓ ንተምሃራይ ትምልሰሉ። ኢትስ ላይክ ፌስ ቱ ፌስ እዩ። ወላ ሓንቲ ፍልልይ ዲፈረንስ የብሉን። እንኳ ደኣ ብገለገለ ሰባት ከማን ነዚ ሞር ውፅኢታዊ ኮይኖም ዝረኽብዎ፣ ምክንያቱ ምስቲ ዘለዎም ናይ ግዜ ገደብ ናብኡ ንከመላልሱ ናብቲ ቱሽን ሰንተር ብጣዕሚ ደሓሸ ኮይኑ ረኺብናዮ ዝብሉ ቤተሰብ እውን ኣለዎ። ሰብ ነናቱ ስታይል ስለ ምርጫታት ኣለዎ። ስለዚ እቲ ኦንላይን ቱሽን ህቦ እውን ብጣዕሚ ካብቲ ፌስ ቱ ፌስ ዳርጋ ዝፍለ እዩ ኢለ ክዛረበሉ ኣይክእል። ካልእ ረብሓታት ዙላ ዘቕርቦ እንተ ደኣ ሃልዩ እውን፣ ንኣብነት ሕጂ ነቶም መንእሰያት፣ እቶም ኣገልግሎት ንህቦም መንእሰያት፣ እቲ ቆላሕታ ንህቦ ዳርጋ ፍልይ ዝበለ ቆላሕታ እዩ። ከምቶም መምህርን ተምሃራይን ዘይኮነስ ከም ደቅና ኢና ንሪኦም። ምክንያቱ ምስቲ ዕላማ ዝተኣሳሰረ ስለ ዝኾነ፣ ፅባሕ ንግሆ እዞም ቆልዑ እዚኦም ደቅና እዮም። ፅባሕ ንግሆ ኣብ ኩላና ከም ማሕበረሰብ ዓቢና ኣብ ሓደ ደረጃ ንበፅሓሉ ስለ ዝኾነ፣ እቲ ካልእ ረብሓታት ዙላ ዝህቦ እንታይ ማለት እዩ? ኣብቲ ዝመፅእ ህይወቶም እውን ንሕና ተኻፈልቲ ክንከውን ኢና። ኣብቲ ክሳብ GCSE ጥራይ ዘይኮነ፣ እንታይ ዓይነት ምርጫ የካይዱ ድሕሪኡ ዘሎ፣ እንታይ ዓይነት ስራሕ ይረኽቡ፣ ናይ ካሪየር ኣድቫይስ ድዩ፣ ካልእ ሓገዛት እውን ንህብ ኢና። ከምኡ እውን ነቶም ስድራ ቤት፣ ንኣብነት SOLD ዘድልዮም፣ ፅቡቅ ገይሮም ኮሚኒኬት ክገብርሉ ዝኽእሉ፣ ምስቲ ካልእ ማሕበረሰብ ኢንትግሬት ክገብርሉ ዝኽእሉ መገድታት፣ እዚ እውን ኣብ እቲ ረብሓታት ዙላ የቕርቦ እዩ ማለት እዩ። እዚ ምስቲ ዕላማ ዝተተሓሓዘ ስለ ዝኾነ፣ እንደገና ብዙሓት፣ ሕጂ ኣብታ ናይ ብልጫታት ናይ ዙላ እስከ ምስ ካልኦት ቱሽን ከመይ ጌርካ ትሪኦ? ሕጂ ኣነ ክብል ከለኹ፣ ንሕና ዙላ ቱሽን ምስ ካልኦት ቱሽን ሰንተራት እንታይ ረብሓታት ኣለዎ ክብለካ ዝብለኒ፣ ኣነ ነዚ ክምልስ እንተኮይነ፣ ንሕና ምክንያቱ we've been passing through so many tuition centers፣ ኣብኡ ብዙሕ ሓሊፍና ስለ ዝሰራሕናዮ፣ ንሕና እቲ ኣብዚ ንደቅና ብሓቂ ኣርባሒ ክኸውን ወይ ከዓ ክርብሖም ይኽእል ንብሎ መስርሕ ኣዳሊና ኢና ቀሪብና ዘለና። እሱ ከዓ ሓደ ተምሃራይ፣ ሓደ መምህር ድሕዞም ተምሃሮ ልዕሊ ሓሙሽተ ኣይኮኑን። Less than five ተዘይኮይኑ more than five ክኾኑ ይክእል እዮም። እሶም ከዓ the same level, the same ደረጃ ክፍሊ ተምሃሮ እዮም። ስለዚ እቲ መምህር ነቶም ሓሙሽተ ተምሃሮ፣ 40 ድዮም 40 ተምሃሮ እንዳረኣየ ከምህሮም ሰዓት 2 ሰዓት ተፀኒሑ ድህቦም ስራሕን ኣሰስ እንዳገበረ እንዳፅንዖም መን ኣበይናይ ይጋገሉ ብተደጋጋሚ፣ መን ኣበይናይ ትኽክል የምፅእ ኣሎ እንዳረኣየ ክብሎም ከሎ፣ ስለዚ እቲ መምህር ነቶም ተምሃሮ ፅቡቅ ገይሩ ስለ ዘፅንዖም ኣይናይ ተምሃራይ ኣበየናይ ዓይነት ሕቶታት ሓገዝ የድልዮ ኣለዎ፣ ድኻም ኣለዎ፣ ኣይናይ ተምሃራይ ከዓ ኣበየናይ ዓይነት ስራሕ ስትሬንግዝ ወይ ከዓ ብቕዓት ኣለዎ ስለ ዘፅንዖም ብኸመይ ገይሩ ንክሕግዞም እውን ብጣዕሚ ቀሊል እዩ ማለት እዩ። ሓደ እንድሕር ብዝሒ ዘለዎ ተምሃሮ ኮይንካ ንኩሎም ተምሃሮ within 2 hours ንኩሎም ድኽመታቶም ኣለይ፣ ድኽመታቶም ዘለዎም ነገራት ከፅንዖ እየ ኢልካ ክትብለን እንትኾንካ ኣነ ትኽክል ኢለ ክምልሰካ ብሓቂ ክነግረካ ኣይክእልን እየ። So I'm not saying ኣነ ዝብለክ ዝብለቱ ሽን ግን ንሕና ሻውዓይ ተኮይኖም እቶም ተምሃሮ ሻውዓይ ክፍሊ ሓሙሽተ ተምሃሮ እዮም ማክሲማም። ትሕቲኡ ተዘይኮይኖም ኣብ ዝብላቱ ሽን ሓደ መምህር ልዕሊኦም ልዕሊ ሓሙሽተ ተምሃሮ ኣይትሕዝን እዩ። ስለዚ ሓደ ዓይነት ደረጃ ክፍሊ ስለ ዝኾኑ እቶም ተምሃሮ እቲ መምህር ነቶም ተምሃሮ ኩሉ ነገራት ኣለልዩ፣ ድኽመታቶም ኣለልዩ፣ ዘድልዮም ወረቃቅቲ ዘድልዮም ሓገዛት ብምሃብ ዋላ ሓንቲ ስለ ዘይፅግሞ እዚ ከዓ እቲ ናይ ብልጫታት ናይ ዙላቱ ሽን ካብ ካልኦት ዝተፈለየ ዝገብሮ እዩ ኢለ እዩ ዝሓስብ። በዛ ኣጋጣሚ እዚ ግን ንሕና ክንዛረቦ ንደሊ ኣብዚ ዓዲ ኩሉ ሰብ ፕራይቬት ቱሽን ከምህር ወይ ከዓ ዓቕሚ ኣለዎ ማለት ኣይኮነን። ኩሉ ሰብ ፕራይቬት ንደቁ ከምህር ዓቕሚ ኣለዎ ማለት ኣይኮነን። ንሕና ግን እቲ ቀንዲ ዕላማና ክንብገስ ከለና ደቅና ብኩሉ ዓይነት መለክዕታት ምስቶም ካልኦት ሕብረተሰብ ተወዳደርቲ ኮይኖም ዝወፅሉ ባይታ ንምፍጣር እዩ። እዚ ከዓ ክንገብር እንተኮይና ንኡስ ወለዶና ብዝተኻእለ መጠን ብኩሉ ዓይነት መለክዕታት ሓጊዝና ክነውፅኦም ስለ ዘለና እቶም ብፕራይቬት ቱሽን ደቅኹም ከተምህሩ ዓቕሚ ዘይብልኩም ሰባት ግን ባዕልኹም ከዓ ንክትምህርዎም ደቅኹም ብቕዓት ዘለኩም ግን ኣብዚ ናይዚ ዓዲ ካሪክለም ከዓ it's not about ዘለካ ናውሌጅ ዘይኮነ ምስ ናይ ካሪክለም ናይዚ ዓዲ ኣካይዳ ናይ ተምሃሪ ናይዚ ዓዲ እንድሕር ዘይትፈልጥዎ ኮይንኩም መፂኹም ናባና ኦኬ ወደይ የር 7 ኣለኒ፣ ኣብ ቁሩብ ኣብ ከምዚ ማትስ እንግሊሽ ክሕግዞ ደልየስ እንታይ ተገበርኩ ወይ ኣብ እንታይ ሪሰርች ተገበርኩ ሓይሽ፣ እንታይ ዓይነት መፅሓፍ ተቐረብኩሉ ሓይሽ ክትብሉና ንሕና ናባና ተመፂኹም ንሕና ከዓ ልክዕ በቲ ናቱ ናይዚ ዓዲ ካሪክለም መሰረት ቅድሚ እቲ ቤት ትምህርቱ እንዳኸድና ዘድልይዎ መፅሓፍቲ ዘድልይዎ ወርክቡክስ ዘድልዮም ንዓኹም ኣድቫይስ እንዳገበርና ኣብ ገዛ ከዓ በቲ ዝሃብናኩም ናይ ማንዝሊ ቤዝስ ወይ ከዓ እዚ ወቅታዊ እንታይ ዝብሃል? ወቅታዊ ተርም ቤዝ ዝኾነ ቶፒክስ ናይቲ ንሱ ዝመሃሩ ኣቐዲሙ ማንዝስ እንዳኸደ ብዛዕባ ትምህርቲ ዝመሃሩ በቲ መፅሓፍ ተመርኪሶም ንክትሕግዝዎም ንሕና ከዓ ኣብዚ ንክንሕግዝ we are very happy። ማዕፆና ኩሉ ግዜ ንናህና ኮሚኒቲ ማንም ሰብ ሓበሬታ ወይ ኢንፎርሜሽን ብዛዕባ ናይ ደቁ ናይ ትምህርታዊ ጉዳይ ዝኾኑ ሰብ መፂኡ ንዓና ክውከሰና በዚ ኣጋጣሚ ማዕፆና ኩሉ ግዜ ክፉት እዩ። ምክንያቱ እሱ እዩ ዕላማና፣ ደቅና ብኩለንትኑ ኣብ ስደት ብኩለንትኑ ብቑዕ ዝኾነ ወለዶ ሕብረተሰብና ምርኣይ እዩ። ካብዚ ምቕፃል ቁሩብ ኣብዚ ዓዲ ብዛዕባ ናይ እዚ ፕራይቬት ቱሽን ኣብዚ ዓዲ ከመይ እዩ ኣገባብ መስርሕ ክሳብ ክንደይ ተምሃሮ ኣብ ፕራይቬት ቱሽን ኣብዚ ዓዲ ፕራይቬትሊ ቱሽን ወስዱ፣ ካብ ሓደ መፅናዕቲ ሒዝዎ ዝመፀ ኣሎ ተስፊት ብዛዕባኡ ቁሩብ ከብርሃልና ካብ ናብ ተስፊት ክሓልፈኩም እየ። ስለዚ ሕጂ እቲ ናይ ሰርቨይ እንዲና ንዛረብ ዘለና እቲ ኣገዳስነቱ ብሩህ ይመስለኒ። ንምንታይ ኢና ሕጂ ንኣብነት ፕራይቬት ቱሽን ኣድላይነቱ ማለት እዩ። ብዛዕባ ክንዛረብ እንተኮይንና ኣብዚ ዓዲ ዳርጋ 6 ቢልዮን እዩ ዘውፅኡ ስድራ ቤት ማለት እዩ። እዚ 6 ቢልዮን ቀሊል ኣይኮነን ማለት እዩ። ዳርጋ እንታይ ኢኻ ትብል ዘለኻ ሓደ ካብ ኣርባዕተ ፋሚሊ ሲ ፕራይቬት ቱሽን የብል እዩ ማለት እዩ። ከምኡ ክኸውን ከሎ ዳርጋ 3800 ዳርጋ 4000 ኢኻ ተውፅእ ኣብ ዓመት። እዚ ማለት 53 ፓውንድ ኣብ ሰሙን ማለት እዩ። እዚ ከዓ ሓደ ካብ ኣርባዕተ ቤተሰብ ፕራይቬት ቱሽን እዩ ዝገብር ማለት እዩ። እዚ እንታይ ዘርእየካ ማለት እዩ? ሓደ ካብ ሰለስተ ቤተሰብ ኣብቲ ትምህርቲ ዘሎ ኣብቲ ናይ መንግስቲ ድዩ ወላ ትካላት ዘሎ ቤት ትምህርቲ እምነት ከም ዘይብሉ እዩ ዘርእየካ ማለት እዩ። ስለዚ ከምዚ እንድሕር ኮይኑ እሞ ኸ ደኣ ንሕና ኸ ደኣ ከም ማሕበረሰብ ንሕና ማሕበረሰብና እዚስ ኣበይ ክኣቱ ይኽእል ኢልካ ሕቶ ክመፅእ ይኽእል እዩ። ምክንያቱ ብዙሕ ገንዘብ ዝሓትት እዩ። እዚ ኣብዚ ሕጂ እቲ መልሲ ክህበካ ዝኽእል ኣብዚ ናይ ዙላ ንሕና ንገብሮ ዘለና ማለት እዩ። ሓደ ንሕና ብሓንሳብ ክንሰርሕ ኣለና ከም ፋሚሊ። ዓቕምና ንፈልጦ ኢና፣ ምስቶም ካልኦት ክወዳደር ከሎ ሃብታማት ኣይኮናን። ግን እቲ ማሕበረሰብና ልክዕ ደቁ ብጣዕሚ ሃንቀውታን ድሌትን ኣለዎ ንደቁ ክመሃሩ እዩ ዝደሊ። ካብቲ ንሱ ዝረኸቦ ንላዕሊ ደቁ ክረክብ እዩ ዝደሊ። እዚ ሕጂ እቲ ድሌት ስለ ዘሎ ዞላ ቱዊሽን ከዓ ምስቲ ማሕበረሰብ ምስቶም ስድራ ቤት ብሓንሳብ ብምስራሕ ነዚ ከመይ ጌርካ ትብድሆ፣ ከመይ ጌርካ ተወዳዳሪ ትኸውን ምስቶም ካልኦት፣ ከመይ ጌርካ እቲ ናና ማሕበረሰብ ኣብቲ ዘለዎ ደረጃ ላዕሊ ደረጃ መፂኻ ፅልዋ ክትፈጥር ትኽእል ኣብካ ከምኡ ማለት እዩ። ናይ ስራሕ ዕድላት ከመይ ጌርካ ትፈጥር ትኽእል፣ ትምህርቲ ጥራይ እያ ፈውሳ ማለት እዩ። ስለዚ ከምቲ ዝበልናዮ እዚ ኩሉ ገንዘብ ዝወፅእ ዘሎ ንምንታይ እዩ? ምክንያቱ እቲ ብምሉእ ሰብ እቲ ኣብዚ ዘሎ ፋሚሊ ኣብ ዩኬ ዘሎ ሲ ኣብ ትምህርቲ ስለ ዝኣምን ማለት እዩ። ንሕና ከመይ ጌርና ኢና ነዚ ደቅና ወይ ነቶም ከም ደቅና ንሪኦም ዘለና ተምሃርቲ ናይ ማሕበረሰብና ምልኣቶም ከመይ ጌርና ኣብቲ ዘድሊ ደረጃ ክበፅሑ ተወዳደርቲ ክኾኑ፣ ኣብ ስደት ዘለዉ ኩለንትና ብቕዓት ዘለዎም ወለዶ ክኾኑ ከመይ ጌርና ክንርኢ ንኽእል ዝብል ኣብኡ ምስኡ ዝተኣሳሰረ እዩ ማለት እዩ። ስለዚ እንታይ ኢና ብሓንሳብ ክንሰርሕ ከም ዘለና ማለት እዩ፣ እቶም ስድራን ምሳናን ማለት እዩ። ድሓርቲ ንገብሮ ንሕና ምስቶም ቆልዑ ከዓኒ ከምቲ ዝበልክዎ ቅድም፣ ኣብቲ ናቶም ድኽመት ርኢኻ ከመይ ጌርካ ክትሕግዞም ትኽእል። ንኣብነት ኣብ ናህና ዘሎ ኣብ ማሕበረሰብና ዘሎ ድኽመት እንታይ እዩ? እሱ ከተለልዮ ክትክእል ኣለካ ማለት እዩ። መጀመርያ፣ ቆልዑ ክነእትዎም ከለና ኣሰስ ጌርና ኢና ነእትዎም ማለት እዩ። ሕጂ ኣበይ ናይ ሌቨል ናይ ቲ ስቴጅ ኣሎ ማለት እዩ። ስለዚ እቲ ኣገዳስነት ናይዚ ሰርቨይ እዚ ባዕሉ እዩ ዝነግረካ ማለት እዩ። ስለዚ ሲ ንሕና እንታይ ኢና ክንብል ንኽእል ኣብ መጨረሽኡ ንሕና፣ ፕሊዝ፣ ብሓንሳብ ተሰሪሕና ጥራይ ኢና ክንዕወት ንኽእል። ሓንሳብ ተዘይሰሪሕና ኩላህና ኢና ንጉዳእ ማለት እዩ። ደቅና ኣበይ ክጠፍኡና ክኽእሉ እዮም፣ መንነቶም ከጥፍኡ ይኽእሉ፣ ኣብ ዘየድሊ ክወድቁ ይኽእሉ፣ ወይ ከዓ ዕዉታት ከይኮኑ ክተርፉ ይኽእሉ። ስለዚ እንታይ ኢና ክንብል ንኽእል ኣብ መጨረሽኡ ንሕና ዝኾነ ዓይነት ሕቶ እንተ ደኣ ሃልይኩም ኣብ zulatuition@gmail.com ወይ ድማ 07463675219 ኢልኩም ክትከሱና ትኽእሉ። ተዘይኮነ ከዓ ኣብ ኦፊስና 505 Cumberland House, 80 Scrubs Lane, NW10 6RF ኢልኩም መፂኹም ክትውክሱና ወይ ክትሓቱና እውን ትኽእሉ ኢኹም። zulatuition@gmail.com። Thank you so much። ስለ ዝሰማዕኩምና ኣዚና ነመስግን። ዕላማና ኣብ ስደት ብኩለንትኑ ብቑዕ ዝኾነ ወለዶ ሕብረተሰብና ምርኣይ እዩ። ዙላ ቱዊሽን ሰንተር ተወከሱና፣ ኮንታክት ግበሩና። ዘለኩም ሕቶታት ክንምልስ ከዓ ቅሩባት ኢና። ስለ ዝሰማዕኩምና ኣዚና ነመስግን። የቐንየልና። የቐንየልና። ከመይ ነይሩ ትደይ? ዋ፣ ከምዚ ሲ ኣብ ወርሒ ወርሒ። ወርሒ ወርሒ? ወርሒ ወርሒ። በቃ። ኣነ ወርሒ ወርሒ እምበር። ተመዝጊብክ ሓቂ ኣለኺ። ምዝራብ፣ እዋ፣ ናምበር ዋን። ዘሎ ንደቅናን ንዓናን ጽቡቕ ነገር እዩ። That's good. Thank you ኣማን ሓወይ። ትርሓስየስ፣ በአማርኛ አይዞሽ። በጣም አሪፍ አሪፍ ፕሮግራም ነው። ለሁሉ ጊዜ ቀጥሉት። ቀጥሉት። በጣም ወርሒ ወርሒ ከም ድሌትና ክንሕምብስ። ሰማርየ፣ ጽበ ኣለና። ብጣዕሚ ደስ ኢሉና። እግዚኣብሔር የኽብረልና ከምዚ ፕሮግራም ወርሒ ወርሒ። ዘምጽኹም። ወርሒ ወርሒ እናመደት ወላ ድማ። ሰሙን ሰሙን ኣይመደት። ሰሙን ሰሙን። ኦኬ፣ ከመይ እዚኣ? ወርሒ ወርሒ ትሰማማዕ ኣለና? እዋ፣ ሰማማዕ ኣላ። ሰሙን ሰሙን ተወጥኹም ከማን ኣይምጸላእና። That's good.